ዝኸበርኩም ተኸታተልትና፣ ናይ ሎሚ ዕዱም ጋሻና ኣብ ከተማ ኣስመራ ኣብ ማእከል ኣባሻውሊ ተወሊዱ ዓብዩ። ዝዓበየሉ ከባቢ ንድሕሪት ተመሊሱ እንክዝክሮ፣ ፍቕሪ፣ ሓድሕድ ምክብባር፣ ሕውነት፣ ሰሓቕን ጸወታን ኩሉ ዝነበረ ምዃኑ ክሳብ ሕጂ ካብ ኣእምርኡ ኣብ ትዝትኡ እዩ ሰፊሩ ዘሎ። ምስ ምጅማር ሃገራዊ ኣገልግሎት ናብ ሳዋ ኣብ 94 ቀዳማይ ዙርያ ብምዃን ናብ ሳዋ ኣምሪሑ። ብድሕሪ እዚ እምበኣር ብዶብ ኣሰቢብካ ኣብ ዝነበረ ኲናት ወያነ ኣብ ሰለስቲኡ ወራር ክሳተፍ ክኢሉ። ከም ድምጻዊ ኮይኑ ስሙ ካብ ግዜ ናብ ግዜ ከበርኽ ክኢሉ እዩ። ኣብዚ ሕጂ እዋን ከኣ ኣብ ጉጅለ ባህሊ እዝ ምዕራብ ከም ድምጻዊ ኮይኑ ዝነጥፍ ዘሎ እዩ ድምጻዊ መንእሰይ ኣንጎሶም ተስፋልደት ወዲ ተስፋይ። ሕራይ ዕዱም ጋሻና መንእሰይ ድምጻዊ ኣንጎሶም፣ ዕድሜና ኣኽቢርካ ዕዱም ጋሻ ማእገር ክትከውን ፍቓደኛ ብምዃንካ ብሽመይን ብሽም ተኸታተልትን ከመስግነካ ደሊ። እንቋዕ ብደሓን መጻኻ። እንቋዕ ደሓን ጸናሕኩም። ጽቡቕ። ብዝያዳ ናብ ህዝቢ ዘፍለጠትካ ደርፊ መን እያ? ብኽራር ከተስምዓና እስከ። ብዝያዳ ከኣ እቲ ዝከታተለና ዘሎ ብኣኡ እውን ክፈልጠካ ስለ ዝኽእል፣ ክራርካ ሒዝካዮ መጺኻ ኣለኻ፣ ሓንሳብ ቃኒኻ ክተስምዓና። ሕራይ እሺ። ኣብቲ ደማስ ባንድ ከለና ብያ ብያ ትብል ደርፊ ነይርኒ፣ ኣብ ሓቀኛ ኣወንታዊ ተመርኮሰት እዩ። ኣይተዘኻኽረና፣ ደግሲ ከይገብረለይ እቲ ፍቕሪ ተረዲኣትካ ኣላ። ጸኒሕና ክንምለሳ ኢና። ሸነይ ትብል ግን ኣብ 2005 ብዕቱብ ደሓን ተሰሚዓ ኣላ። ጽቡቕ። ንስኻ ስምዐታ ዶ? ሕራይ ስምዓና። ኣንቲ መን ኢኺ፣ መን ኢኺ መን? ኣንቲ መን ኢኺ? ኣንቲ መን ኢኺ፣ መን ኢኺ መን? ኣንቲ መን ኢኺ? ጽጋበይ ዲኺ? ልዋመይ ዲኺ? ሓበነይ ዲኺ? እተውዕለኒ ኣኻ። ከም ድምጻዊ ንስኻ ኣብ መድረኽ ዝደረፍካላ ግዜ መዓስ እያ? እታ ናይ ሽዑ ጽልዋ ኣጋጣሚ ከ ብኸመይ ኢኻ ትዝክራ? እወ፣ እዚ ሕጂ እንታይ ድዩ? ቀደም ኦረዲ ሳዕሳዕ እየ ነይረ ክነግረካ፣ ቅድሚ እቲ ኣርት ማለት እዩ። ከምዚ ዲስኮታት ንስዕስዕ ነይርና፣ ከምዚ ሕጂ ግጅፊ ገለ ይትረኣዮ። ናይ ጃክሰን ቅርጺ ነይርና። ብዝኾነ ግን ሕጂ ኣብ ከምዚ ቡል ናይ ማወኛ ዲስኮታት ነይሩ። ሕጂ እኡታት ውድድር ግበር ገለ ባድ ዝበሃል ስዕስዕ ነይረ ኣነ። ከምኡ ካልኣይ ዝሓመኩስ ሳልሳይ ወረ ቀዳማይ ተረዲኣትካ ኣላ። ወዲ ወጸ ኩሉ ግዜ ነይሩ። ሕጂ ኣብቲ ግዜ እቲ ግንስ ከምዚ ውሽጣዊ ውሽጢ ክራር ንሃርም ነይርና። ከምዚ ናይ ፍግራ ዝበሃል ገዛውቲ ማለት እዩ። ግን ብዕቱብ ሽዑ ኣብ መድረኽ ክራር ደረፍኩላ ኣብ ቡል ናይል ማለት እዩ። ክራር ኣምጺኦምልና ቦክስ ከምዚ ዓይነት ክራር ገይሮም ንዓ ደሪፈያ ማለት እዩ ብዝበለጸ። ድሕሪኡ ግን ከምኡ እያ ግን ካብቲ ደማስ ባንድ እየ ቦቒለ ማለት እዩ ቀንዲ። ሽዑ ሕጂ ኣብቲ እዋን እቲ እታ ዝደረፍካያ ቀዳመይቲ ደርፍኻ ናይ መን ኢኻ ትደግም ነይርካ? እወ፣ ስነ ጥበባውያን ሃገርና ብዙሓት እዮም። ካብ ናብ ክተወዳደረሎም ኣይትኽእልን እያ ክብሎም እየ ዘድንቖም። ኣብ ምድናቕ ኣይበጻሕናን እኳ፣ ግን እሱ ኢሉ ኣብቲ ትምህርቲ ዕድመ ዝነበረ ድዩ ወይ ኣጓኒፉኒ ድዩ ናይ ተኽለ ህውከት፣ ተኽለ ድሓኖም ደርፊ እፈትዋ ነይረ ኣነ። ሕጂ በቃ ብብዝሒ ስጋዕ ትሰምዕ ነይርካ? ብብዝሒ እሰምዕ ነይረ። እወ። ረባሺ ኣይኮነን እቲ ሙዚቃ፣ እቲ ስልክታት ኣይርብሸካን፣ ብዙሕ ጀርባሕባሕ ሙዚቃ ኣይነበሮን። ሕጂ እሱ ኣትወኒ ነይሩ ንዓይ። ንዓኺ ዘይኣኽላ ውሑዳት ዘረባ። ንፍቕርኺ ዘይኣኽላ ውሑዳት ዘረባ። ኣንቲ ብረይ፣ ኣንቲ ፍቕረይ፣ ሕሰብለይ። ኣንቲ ብረይ፣ ኣንቲ ብረይ፣ ሕሰብለይ። ክንላለ ከለና መጀመርታ፣ ክንላለ ከለና መጀመርታ፣ ሰዓመኒ በልኩኺ ናይ ከዘና፣ ሰዓመኒ በልኩኺ ናይ ከዘና። ነዊሕ ግዜ ኮይኑ ተፈሊኺ፣ ነዊሕ ግዜ ኮይኑ ተፈሊኺ፣ ያኻይ ክረኸብኩን ኣነ ድሕሬኺ፣ ፈጺመ ኣይቀሰንኩን ኣነ ድሕሬኺ። ክንላለ ከለና መጀመርታ፣ ክንላለ ከለና መጀመርታ፣ ሰዓመኒ ከይበልኩኺ ብናይ መዘና። ጌና እቲ ብክራር ጌርካ ተስምዓና ክቕጽል እዩ። ክራር ግን መዓስ ኢኻ ለሚድካያ? እታ እዋን እቲኣ ብኸመይ ትዝክራ ክትለምዳ ከለኻ? ሕጂ ክንደይ ዓመታት ገይሩ ዶ ክራር ካብ ትለምዳ? እሁ፣ ርብዒ ዘመን ሓሊፉ እዩ ክራር ደኣ እሞ። ክራር ክለምዶ ከለኹ ከም ዝብለካ ኣብ ንእስነትና እዩ ብሓጺሩ። ኣነ ዝከረኒ ኣብ ኮማንዶ ትብል ደርፊ ይደርፍ ነይረ፣ ናይ ህዝባዊ ግንባር ደርፊ ማለት፣ ንዓ ኮማንዶ፣ ከም ብሓንቲ ከምዚኣ በልካ፣ ኩዕሾ ኣይፈቱን እየ፣ ሓቂ ዘረባ ሓይሽ ተረዲኣትካ ኣላ። ኮርስ እየ ዝፈቱ፣ ኮርስ ዋላ ሕሉፋት ሓዲሩ ንጎ እየ ድኸይድ። ንኽትርኢ። ንኽርኢ ተረዲኣትካ ኣላ። በቃ ዮናስ ዘካርያስ ሓላላይ ዝበልኩ ቲፎዞ እየ ነይረ፣ ተረዲኣትካ ኣላ። ሕሉፋት ሓዲርካ ሕሰቦ። ሽዑ ሲ እንታይ ነይሩ? ሓውሲ በላዕቲ ነብሲ ነይሩ፣ ፍርቂ ለይቲ ገለ ውዳእ ኣይኮን ነይሩ። ሕጂ ምስ ከምኡ ሲ ኣብቲ ግዜ ዝጀመርናሉ ናይ ክራር ማለት እዩ። ኣብኡ ኮርሶ ክርኢ ምስ የሽዕ ናብቲ ገዛ። ሕጂ ኩዕሾ ናጻወተሉ ገዛውትና ኣነ ክራር ሃርም ነይረ ኣብቲ ገዛውትና ጨርሒ ማለት እዩ። ከም ስርዓት ከማን ሓደ ኣቦይ ከምዚ ድምፂ ሓፋሽ ገለ ሰምዕ፣ ኣነ ሽዑ ይፈልጦምን እየ እንታይ እዩ ገለ ወላ ሓንቲ እየ ንእስነት ኣሎ። ሰምዕ እሞ እታ ደርፊ ስምዕ ኣቢለ ጥዑም ይደርፉ። ብጣዕሚ ጥዑም ክነግረካ እቲ ናይ ሰውራዊ ደርፊ ብጥዑም ብጣዕሚ። ሽዑ ነቲ ናይ ሰውራዊ ደርፍታት ኢኻ ትሰምዖ ነርካ፣ እሰምዖ ንእስነትካ? ነይረ። በቃ ኮማንዶ ገለ ጀሚርና ማለት ከም ዝበልካ ሽዑ፣ ሕጂ እቲ ሰውራዊ ደርፍታት ምስማዕ ድዩ ነዛ ሕጂ ክትወቅዓ በሪኻትካ ዘላ ክራር? እወ፣ ዘኻኺርካኒ እሱ ድዩ እቲ ከምኡታት ደርፍታት? እወ፣ ዝዝክሮ እየ ናይ ሽዑ ከምዚ ኣብ ድሮ ናጽነታት እንድዩ። ጎበዛይ፣ ጎበዛይ፣ ኣብ ዘይትድፈር ሩባ መሰንበሳ ትሰቲ ማይ። ነዚኣ ስማዕ ኣቢለ ጨርሒ ደርፍ። ጎበዛይ፣ ገለ እቲ ቅኒት እንዲ ድቀያየር ዘሎ ሕጂ። ወዲ ክንደይ ዓመት ነርካ ሽዑ እዚ ክትደርፎ ከለኻ? 16፣ 17 ክኸውን እዩ። 15 በቃ፣ ከምታት ገጹ እዩ። ካብኡ እታ ሰለስቲኡ ኣይከይድን። ሕጂ ሓደ ኣምሓራይ እንታይ ትደርፍ ኣለኻ ኢሉ ሒዙኒ ከማን ኣብ ጣብያ ኣትዩኒ፣ ትሕቲ ዕድመ ኢሎም ሰዲዶምኒ። ሕጂ ብኸምኡ እየ ክደርፍ ሰምዖ ነይረ። ኣቦይ ከኣ እንታይ ደርፊ? ገለስ ኣይትወካን እዮም ንኸይፈልጦ ገለ ኢሉ። ረዲኣትካ ኣላ። ደቂ ሓቦታትካ ሱቕ በል ጥራሕ እብሎ ነይረ ከምዚ ገለ። ሕጂ ወዲ ተስፋይ፣ ነቲ ንስኻ ትሰምዖ ዝነበርካ ናይ ሽዑ እዋን ናይ ቅድሚ ናጽነት ሰውራዊ ደርፍታት ከይተረድኣካስ ኣብቲ ጨርሒ ወጺኻ ትደርፎ ነርካ ማለት እዩ። እወ፣ እወ። ሽዑ እንታይ ኢልካ? እንታይ ደርፊ ትደርፎ ኣለኻ ኢሉ፣ በቃ ንዒ ዝጸንሐኒ ደሪፈ ኢለዮም። ኣብታ ጉርሒ ጎሪሐ ማለት ኣምላኽ ከልኪለይ እምበር፣ ወላ ሓንቲ በሃሊ ኣይኮንኩን። እወ። ኣበይ ሰሚዕካዮ፣ ካበይ ኣምጺእካዮ በለኒ ነይሩ። መንቦይ መሲባ ምምጻእኩሉ ነይሩ። እወ። ተረዲኣትካ? ጸገም። ብዝኾነ ግን ሽዑ ኣብቲ ጣብያ ኣትዮም ኣብ ሰዲዶምኒ፣ ገለ ጸፊዕኒ። እታ ጽፍዒ ስጋ ሕጂ ማር ማር ተብለኒ ነይሩ፣ ሽዑ ዝዓርኪ። ሕጂ እቲ ኣባጋግሳስ ከምኡ እዩ። ብኸምኡ እዩ ዝመጸ እዩ እቲ ደርፍታት። በጋጣሚ ካልኣይ ሰሙን ሒዙ ኣሎ፣ ምሽ ሓቀይ? እዚ ናይ ስውኣት፣ እወ፣ 20 ሰነ። ክብሪ ናይ ስውኣት ማለት ረዚን ከቢድ እዩ። እወ። ሒዝካኒ እዚ ብርሃን ዘምጽኡ ምዃኑ ናቶም ከኣ ናይ ቅድም ከኣ ዝክራ ነይረ። ኣብቲ ቅንያት እሱ ስለ ዝኾነ ዳርጋ እኳ ብዙሕ ሓሊፉ ኣሎ፣ ግን ኩሉ ሻዕ ወትሩ ልብና እንዲ ግዜ ናቶም ደው የብሎምን፣ ሕሉፍን መጻኢን እዮም ኩሉ። ልክዕ። ንሳ ክስማዓካ። እዞም ጀጋኑና ሓደራ ገዲፎም ርሒቖም ተፈልዮም ካባና። ኣጆኺ ጅግና ዕላማ ደቅኺ ሰላም ሰላም ሃገርና። ከም ኣናብር ሓሞቶም፣ ከም ኣናብር ደኻዮም፣ ጸባን ኣስናኖም፣ ተፈልዮሙን ኣርሒቖም፣ ኣላልዩ ትሞቶም፣ ተሓበና ኣዴታቶም፣ እዚኣቶም፣ እዚኣቶም፣ ሓሊፎም እዮም ኣኽብሮም። ከበሳ ዘይፈሊ መራሕ ጋንታ፣ ኣቤት ኣካይዳ ናጣምታ፣ ዘኪረዮ ኣለኹ ሕሉፍ ቦታ፣ ዘሕዝን እዩ ነይሩ ቆላሕታ፣ መልክዖም፣ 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 ሓሊፎም እዮም ኣፍርዮም። ኣለና። ዝኸበርኩም ኣንጎሶም፣ ኣቤት። ቅድሚ ኣቐዲምና ናብ ሰውራዊ ደርፍታት ክተስምዓና ኢኻ ኢለካ ጸኒሐ እሞ፣ እዋ። ግን፣ ሓንሳብ ወዲ ተስፋይ ትፍለጥ፣ እታ ሽም ኣቦኻ ኸኣ ተስፋልደት እያ። ኣብ ገሊኡ ኣልቡምካ ከም ዝረኣኹዮ ጽሑፍ እውን ኣንጎሶም ተስፋይ ወዲ ተስፋይ ይብል ኣሎ። እዋ። ሕጂ ኣየነይተን እታ ሓቂ? በቦኻ ክጽዋዕ ጽቡቕ እንዲ። ሕጂ እቲ ተስፋልደት ዝብል ኣብቲ ዓዲ ዝጽዋዕ። ኣብቲ ገዛውትና ምስ መጸ ግን ብንእሽቱ ማለት እዩ ተስፋ እዮም ዝብልዎ። ብኸምኡ ድዓብያ ናይ በኹሪ ገዛ። ሕጂ ወዲ ተስፋይ ዝመጸስ ብኸምኡ እዩ። ሕጂ ወዲ ተስፋልደት ድብለካ ሰብ የለን። ወዲ የለን፣ የለን። ሽመይ ኮን ዘይፈልጦ፣ ሽመይ ረሲዖም ከመይ ዝኣምሰለ። ከምኡታት ሕጂ ሽም መርሕ ጥዋፍ መርሕ እንዲ ከምኡ ኮነልና ነይርዎ። ብዝኾነ ግን ደሓን። ጽቡቕ። ንድሕሪት 26 ዓመት እየ ክመልሰካ። ኣብ 1994 ኢኻ ምስ ቀዳሞት ዙርያ ናብ ሳዋ ኣምሪሕካ። እቲ ሽዑ ዝነበረ ህይወት ሳዋ ካብዚ ክትነቅል እንከለኻ ከመይ ትዝክሮ እስከ ተመሊስካ? ኣብ ሳዋ ዝጸንሑኻ እቶም ምሳኻ ሓቢሮም ዝኸዱ ድምፃውያን ዝነበሩ እውን ኣብኡ ተሓጋጊዝኩም ትሰርሑ ነይርኩ ኢኹም። ንድሕሪት ተመሊስካ እስከ ሕጂ ብዛዕባ ህይወት ሳዋ የዕልለና። እዋ፣ ህይወት ሳዋ፣ ሳዋ ማለት ደኣ እሞኒ ህዝቢ ኤርትራ ይበሎ ብሓጺሩ። ዝኾነ ግን ኣብቲ ዕድሜና ንኣሽቱ ነርና፣ ወዲ 17 ዓመት ገለ ንኸውን ግምጋም። ልክዕ ወላ እቲ ዕድመኻ 18 እንድዩ፣ ግን ብስምዒት ሃዋህው ኢና ከድና። ብስምዒት ክትጥርነፍስ ወላ ብታሪኽ ዕሉኻ ኮኑ ካብ ስታድዮም ነቒልና ኢና ከድና። ሕጂ ከድና ገለ ኣብ ሳዋ መቸስ ከምዚ ጽቡቕ ተቐቢላትና ምድረ በዳን ሕጂ ገነት እዩ ሳዋ። ተረዲኣካ? ሕጂ ብራው ኤቤል ከማን ርእየ ነይረ እንዴ። ሕጂ ዝኽርስ ናይ ሳዋ ሽዑ በዓት ነይሩ። በቃ እቲ ዕድመ እንድዩ ኣፍላ ዕድመ እዩ ዝበሃል ኣለካ ምሽ ዋዒ ነይሩ። በቃ ብዛዕባታት ሕጂ ኣብቲ ዳስ ኮይና ክራር ናህሪ ነርና። ሽዑ ብናይ ቦጥሎን ባህሊ ገሊልና ኣብ ሳልሳይ ብርጌድ ነይረ ማለት እዩ። በዓል ወዲ ትካቦ፣ ሞሞና ብሓንሳብ ነርና ኣብ ጉጅለ ብሓንታ ሳልሳይ ብርጌድ ትበሃል። ሕጂ ኣነ እቲ ግዜ እቲ ትሕስወኒ ተደርፈ ደርፊ ጥራሕ እየ በቃ ምስቲ ናተይስ ከምኡ ኣይሓዝኮን ነይረ ብዕቱብ ማለት ኣብ ምድጋም እዩ ነይሩ ኣብ ሓይልኻ። ምድጋም ነይሩ ሓይለይ። ሕጂ ክሕስ ኮይነ ሕጂ ምድጋም ሓይለይ ነይሩ፣ ግን ከምኡ ሓስብ ሞኒ ደባራትዐካ ሰብ ገለ መለ ትደሊ። ሽዑ ውድድር ተባሂሉ ናይ ወጠሎኒ ሄለና ትደርፊ ሰሪሐ ነይረ ሽዑ። ግን እዚ ክብለካ ከሎ ከመይ ኢላ ክስምዓ በቃ ማለት እቶም ደረፍትስ ከምኡ ከም ዘሕለፉስ ኣይርደእካን ነይሩ። ርዲኣካ ኣላ? ባእታ እንታይ ከይብሉ እዮም? ኣብቲ ናይ ተደርፈ ደርፊ ፓፓጋሎ እንታይ ከይብሉ እንደይበልካስ ኣብቲ ንስኻ ሕመረት ዝሰራሕካዮ ስራሕ እንታይ ይብሉ? ዝከፈሉ። እኮ ደርፍና ትለካ ሽዑ ነዛ ደርፊ ዓንዲ ሕቖይ ዝኾነት ምጭውቲ ሄለና ተቖጺ ተሪፉ ዕምባባ ፍቕርና ገለ ኢሉስ ሓደ ሲራክ ባህሩ ሽሙ ተሰዊኡ ነፍስ መሓሮ የዕለኒ ነዊሑ። ሄለና ሽማ እንድያ ቆልዓ ከምዚ ኢላ እያ ከም ሃቢ ደብዳቤ ሰደልያ ኣላ። ኣታ ንዓና ከኣ ኣቢናና ኣለዋ ደብዳቤ ምስ ንስኻ ግዲ ኣርኪብካ ገለ ኢሉስ በዚ ከምዚ ተበጊሰ ሰሪሐያ ሽዑ እቲ ናይ ወጠሎኒ ኣንጨብጪቦምለይ ማለት እዩ። እስከ ንድሕሪት ተመሊስካ ስምዓና። ትዝክራ ዲኻ እታ ግጥሚ? ንእሽተይ ዋላ ስምዓና። እንታይ እየ ዝገብሮ ዓቕለይ ጸቢቡኒ ምሒር ናፍቖት ሄለና ተራእያትኒ ዓንዲ ሕቖይ ዝኾነት ምጭውቲ ሄለና ተቖጽዩ ተሪፉ ዕምባባ ፍቕርና እንታይ እየ ዝገብሮ ዓቕለይ ጸቢቡኒ ምሒር ናፍቖት ሄለና ሰለሎ ኣትኒ ነዊሕ ግዜ ኮይኑ ካባይ ተፈሊኺ ንዓይ ክስደዲ ፍቕረይ ኣብ ሳዋ ኣለኹልኪ። ከምዚኣ ትገልጽ ነይራ። ጽቡቕ። ሕጂ ኣንጎሶም እንታይ ምስ ኣኸል ግባ ክሓተካ ደሊ፣ እቲ ውትድርና፣ እቲ ታዕሊም ንጎኒ እሞ ንግደፎ። ሳዋ ኣብ ስነ ጥበብ እቲ ንደቃ ኣብ ምዕባይ ትገብሮ ዝነበረት፣ ትጻወቶ ዝነበረት፣ ንስኻ ሓደ ካብቶም ባይታ ዝፈጠረትልካ እያ። ከመይ እስኪ ትዝክሮ? ምስቶም ሽዑ ዝነበሩ ብጾትካ፣ ሕጂ እቲ ኣብ ስነ ጥበብ ንምዕባይ ትጻወትዎ ዝነበርኩም ተራ ከመይ ትዝክሮ ወዲ ተስፋይ? እዋ፣ ኣብኡ ደኣ እሞ ስነ ጥበብ ኣብኡ ፈሊመ ተይለካ ትኣምን ማለት ከም ሞያ ተታሒዙዮ ኣባራዕትዮ ምስ ኩሉ ሻዕ ምስ ድኹም ድኹም ኢኻ ትኾን፣ ምስ ሓያል ሓያል ትኸውን። ድሕሪ ሓያል ከማኻ ሰባት ኣለዉ ከኣኒ፣ ሳዋስ መዲና ናይቲ ወታደራዊ ስልቲ ጥራሕ ኣይኮነትን ማለት እዩ። መዲና ናይ ስነ ጥበብ እያ። ኣብኡ እዩ ትፈርዩ። ሓፈሻዊ ናብራ ኣብኡ ትወዞ ተመክሮታት ሲ፣ ምስ ኩሉ ብሄራትካ እዩ። ወገንነት ሃይማኖት ግን ምፍላይ ዝበሃል የለን። ሓበራዊ ኢኻ፣ ናራ መፂኡ ብትበሎ ዝነበረ ድሕሪ ዘቐፀለ ማለት እዩ ግዜ እቲ። ትኸስበሉ እዩ። ትኸስበሉ ናይ ሳዋ እየ ዝገልፀልካ ዘለኹ፣ እቲ ወላ ድሕራይ ዝኾነቶ። እዋ። ኣብቲ ግዜ እቲ ኩላኻ ከዓ ምስ በልኩኻ ጀምዓ ባዕልኻ ኢኻ ማለት እዩ። ማለት ሓደ ሓበራዊ ከም ጥሙራት ማእዶ ኢና ነርና ማለት እዩ። ሕጂ ተባባዕኻ ነቲ ስነ ጥበብ ከተደንፍዖ። እቲ ምትሕጋዝ ስለ ዘሎ። ምትሕጋዝ ነይሩ እዩ። ሓደ ናቱ ክደርስ ትርኢ፣ ኣነ ከምዚ ክኸውን እየ ገለ ትብል ተርዲኣትካ ኣላ። እቲ ዝበዝሐ ግን ጋዕዳ ግን በዓላት ማኡ ደርፎ ደርፍታት ነይሩ እዩ። ንዑ ተቐቢልካ ትደርፍ። ጽቡቕ። ሽዑ ግን በታ ደርፊ ናይ ሄለና ግን ኣነ በቃ ነብሰይ ክሓታ ጀሚረ ማለት እዩ። እዋ። ለካስ ዋ፣ ክደርፍ። ንስኻ ከዓ ብዕርካ ኣንብዕ፣ ቢሮኻ ኣንብዕ፣ ነብሰይ ሓቲተዮ። እስኪ ፈትን ተማሂርካ እንዲኻ? ትምህርቲ ከይተረፍክዮ ወዲኻ ምትራፍ ተርዲኣትካ ኣላ። ኢለስ ጥዑም እዩ። ሽዑ ፎኪስ ግጥሚ ትጽሕፍ፣ ሽዑ ናሰፍሐ፣ ናሰፍሐ ድሕር ኣትኪርካ ሒዝካዮ እቲ ሞያ ብዕቱብ እቲ መንገዲ ሕብረካ እዩ። ምሳኻ ዘለዉ ጎንኻ እትሪኦም፣ ኣነ ካብዚኦም ዶ ክሓምቕ ውድድር ተዋስኦ ሰሪሖም ንሽዑ ነይሮም። ንዓይ ክልተ ሞያ ክትሕዝ ተመክሮ ሓተካ፣ ሓይሊ ድልየካ፣ ፍቕሪ ስምዒት ከድልየካ እዩ። ሕጂ ግን ንሕና ግን ክራር ሃራማይ ኮይነ እትዮም ናይ እንዳ ስዋ፣ ስዋ በና ገለ፣ ምሽ ሙድ ነይሩ ብሓፂሩ፣ ትርዲኣኒ? ምስ ምጅማር ሃገራዊ ኣገልግሎት ምስ ናይ ርብዒ ዘመን ዓሚ ኣብ ዝሓለፈ 2019 ኩልኹም ኣባላት ቀዳማይ ዙርያ ተኣኪብኩም ናይ ምዝንጋዕ ምሸት ኣካይድኩም ነይርኩም። ገለ ካብተን ሽዑ ዝደረፍካየን ደርፍታት እውን ኣለዋ፣ ተሰኒደን ኣለዋ እሞ ንስኻ ቅድም ኣብዚ ብኽራር ከተስምዓና። እዋ፣ ቡራዌል ዝኽሪ ዜማ ጌርና ኢና። ከም ዝኽሪ ዜማ እንዲ ነይሩ። ጽቡቕ እዩ፣ ጽላእ እዩ። እምበርከስ ናይ ክንደይ ነዊሕ ዓመታት ክትራኸብ፣ ገሊኣ ከም ዝበልኩኻ ተሰዊኣ፣ ገለ ገለ መለ ገሊኣ ኸይዳ። ምስኦም ምራኸብሲ ኮይኑና እዩ። ሕራይ እስከ ተስፋይ፣ ሕጂ ሓንሳብ ከነዕርፈካ ኢና። ኣብ ምኽባር ልኡላውነት ኣብቲ ዝነበረ ኲናት ተወጊእኻ ነይርካ። ኣብ ሰለስቲኡ ወራራት ኢኻ ተሳቲፍካ። ሓንቲ ካብተን ከቢድ መውጋእቲ ዘጋጠመኻ እንታይ እያ? እስከ ብዛዕባኣ የዕልለና። እቲ ኩነታት ኣበይ እዩ ነይሩ? እቲ ኣጋጣሚ ከመይ ድመስል ነይሩ? ምስ መን ኢኻ ነይርካ? እንድሕር ተመሊስካ ኣለና። ማለት ታሪኽ ኣብ ኤርትራ ሲ ጀማሪ ይኮነ ዝጸንሐ እዩ ካብ ወያታትና። ወላ እቲ ተኣምን ዝግበር ነበረ ጅግንነት ሲ ከቢድ እዩ። ግን ናናትካ እንድሕመካ ከዓ ኣነ ካብ ትማሃረምትስ ገና ወዲ 16 ዓመት ከለኹ እየ ከገርመካ ብክራር ገለ የዕለካ ምሽ ነይረ ናይ ክራር ገለ ከምዚ ደሪፈ ስምዒት ካብኡ ሒዙ ናይ ሰውራዊ ደርፍታት እወ ካብኡ ሲ ኣብ ይሰልበካ እዩ ውሽጥኻ ይሰርጽ። ሕጂ ብዝኾነ ንሕና ከዓ ኣብቲ ሽዑ 17 እንድዒ ኣይዝክሮን እቲ ዕድመ ማለት እዩ። ግን ምስ ሓሙሽተ ርእስና ክንጠፍእ ኢልና ከድና ሱዳን ሓሲብካዮ በዚ ምዕራብ እዩ። ንሕና ግን በዚ ደቂ ኣምሓሩ ነይሮም እግርኩም ዝመርሓኩም? ብዙ ዝመርሓና ብእንዳ መድኃኔዓለም ተሳሊምና ረዲኣት ከዓ ብሰላም እትወና ኢልና ጸሎት ከድና ኣብቲ ጉልዒ ጦር ሰራዊት ተኩሶምልና ማለት እዩ። ተኩሶምልኩም? ተኩሶምልና ሓደ እግሩ ተሃሪሙ ኣነ ኢደይ ተሃሪመ ተረዲኣትካ ኣላ። ኣበይነይተን ማለት እዩ? ኣብኡ ኣብቲ ለይቲ ሽዑ ተኩሶም ናብዚኣ በዛ ኣትያ በዚ ወፂኣ ተረዲኣትካ ኣላ። እዚኣ ሕጂ ይብለትካ ኣብዚ በዛ ኣትያ? እዋ ትሪኣ ኣላ? እዋ። በዚኣ ኣትያ በዚ ወፂኣ ሽዑ ምስ ቁስለይ ከዓ እንደገና ተሃዲምና እቲ እግሩ ተሃረመ ተታሒዙ ንሕና ነይሮም ወዲ ካስማይ ምሳና ነይሮም ተረዲኣትካ ኣላ ኤርምያስ ሃዲምና ክልተ ዋል ከዓ ነይሮም ምሳና ሃዲምና ብሰምበል ትድውዘና ሰብ ኣጥፊእና ሓደ እንድዒ ይፈልጦ እስከውላ ነይሩ። ዝኾነ ሕክምና ብታሽሙ እየ ገይረ። ምስ ተወጋእኻ ሕጂ እንታይ ይፈጢርካ? ስንባደ፣ ፍርሒ፣ ምስቲ ክትሃድሙ ኢኹም ተበጊስኩም ነይርኩም? እወ፣ ናይ ቁልነት እኳ እዩ፣ ሲልካ እኳ እዩ። ሕጂ ምስ ሃረብናስ በዚ ናይ ታሽሙ ጌርና፣ ፍረንታይ ጌርና፣ ጨርቂ ጠቒለን ሓንቲ ሰበይቲ ከፊተን፣ እቲኣም ኮይኖም ኢለን ሰንቢደን ከማን እምበር በዚ ሱዳን ንኸይዳ፣ ናብ ሻዕብያ ንኸይድ ዘለና ማለት ግዜ ማለት እዩ። ሕጂ ብሰንበል ስምዒት ዘንቀሎ። ብኡንዲ መፅኡ ስምዒት መርታ፣ ኣነ እንታይ እቲ ዕላማ፣ እንታይ እዮም ዝኾኑ፣ ምንታይ እኳ ይንፈልጦ ኢና ነርና። እስካ ንባላይ ግን ይኸይድ ኣሎ ኢልና ኸድና። ኣብዚ ኢድ ድዕርዩ ሰንበል ነይሮም፣ ንሰን እዮም ከማን ካብ ምንታይ ተሃሪምካ ኢሎምና፣ ስኢልና፣ ተባሪዓትና፣ ጥይት ትብልሒ ናይቲ ደቂ ሹቕ ከኣለ እንዲ እምበረይ፣ ሽዑ እስከ ኢልካ ትሓስቦ ነው። ሕጂ ሰብ ፈርሕ ኸሊ ሰብኣይ፣ ኢድ ድዕርዮም ኣቢሎምና፣ ነለ ካብ ሰንኪ ጽቡቕ ሕክምና ዘይገበርኩላ እዚኣ ኣይትላገብን እያ ሕጂ። ተረዲኣትካ ኣላ? እዚኣ ትሲራ እያ? እዚኣስ እወ ከምዚ ትብል እያ። ንወላ ጅማት ተንኪፋ ማለት እዩ። መለስ ሕክምና ጽቡቕ ኣይገበርክላ። ሽዑስ ካብ ሲኦል ኢና ወፂና ማለት እዩ። ኣብቲ ግዜ እቲ ካብኡ ክንደይ ወፂና። ተኣሲርኩም? ዳርጋ 8 ወርሒ። ግን ትሕቲ ዕድመ ኢሎም ሲ ይከናኸኑና እዮም ነይሮም። ትሕቲ ዕድመ ኢሎም ሲ ወላ ሓንቲ፣ ማህረምቲ ገለ ፈሊጦም ድዮም ኣብቲ ግዜ እቲ ከም ዝተኣሰርካ፣ ከም ዝተወጋእኻ? እዋ፣ ኣብ ወንጀል ምርመራ ምስ መጸና ከምኡ ፈሊጦም ሽዑ ስድራ ማለት እዩ። ኣበይ ኢኹም ተኣሲርኩም ነይርኩም? ኣብ ወንጀል ምርመራ ማርያም ግቢ። ማርያም ግቢ? እዋ። ኣብቲ ካንሸሎ ገይሮምና ማለት እዩ ሰራሕተኛ። ካብኡ ድመጸ እዩ እቲ ማህረምቲ ማለት እዩ። ድሕሪኡ እዚ ሳልሳይ ወራር ድበልካዮ፣ ካልኣይ ወራር ዕለት 10 ሰዓት 10 ገለ መለ ዝነበረሉ ኲናት ጎሰሞ ነይረ ኣብኡ፣ ኣብታ ባሰማይ ማለት እዩ። እዚ ናይ በዓል ለላ። ካብኡ ግን ኣብ ተሰነይ ምስ መዓስከር ናይ ሳዋ ኣትዮምና፣ ድሕሪ ገልዓሎ ማለት እዩ። ናይ ሞያ ሰሒብና ናይ ሳዋ ብተሰነይ ስለ ዝኾነ ኣብኡ ኣትዮምና ማለት እዩ። መጀመርያ ኣብ ሓሸንኪት እንዳ ማርሞ ኣብኡ ኣቲና ማለት እዩ። ኣብኡ እዚኣ ጎኘ ትበሃል ዓዲ ኣብኡ ነይሮም ንሶም እቶም ታሽሙ ጸላኡ ነይሩ። ካብኡ ኣዝለቕ ኢሎምና ኣብ ሃይኮታ ጽርግያ ስጋዑ ማለት እዩ። ኣዝለቕ ተባሂልካ ትዝለቕ። ኣብ ሳልሳይ ወራር ድዩ እዚ? እዋ፣ እዋ፣ ናብ ገጹ ናብኡ ማለት እዩ። እዋ፣ ኣብቲ ከባቢኡ ዶ ኾን ዘሎ ድሕሪቱ ኣትዩ ሕጂ። ሳልሳይ ወራር ከኣ ኣለዎ ማለት ምስኡ። ሽዑ ኣብኡ ዳርጋ ተማሪኸ ነይረ ተኢለካ ኣይትኣምን። ኣነ መንገዲ ደሓን ይኸይድ ደይደክም እዚ፣ ምጉያይ ድዕሪኻ ኣይክእልን እየ። ከምዚ ከባለ። ሕጂ ናብ 100 ሜትር ተሪፎም ካባና በቃ እቶም ብጾት ሓሸንኪት ኣትዮም ናትና ማለት እዩ። ኣብኡ ኣብቲ ሓሸንኪ ጸኒሖም ምሩኽ ሓሊፎምና። ኣነ ከኣኒ ማይ ጽምእ ኣሎ ገለ መለ ብሓይ ሽሙ ዓርከይ ነይሩ ወዲ መደበር ሻዕ ሒዞሞ 100 ሜትሮ እዩ ተሪፉና። እታ ጥይት ናትካ ተፈንፊናትና እንድያ ከምኡ ሽዑ ተተኮሰ የለን። ናትና ከኣ ሽፋን ገይሩልና ሽዑ ሓደ ናራ ብርቱዕ ነይሩ። ሽፋን ገይሩ ክሳዶም ኣጎልቢቦ እምበረ እቲ ጥይት መዓለበና ሽዑ ሩባ ረኺበ ኣብታ ማይ ሰትየ ብእግረይ ከይደ እዮም ሽዑ ሩባ ሩባ ገይረ ከምኡ ተተሓዝካ ገይርና ኣሕሊፍና ነይረ ናይ ሎሚ ማለት እዩ። እዋ። ሽዑ ኣብታ ወርሒ እቲኣ እያ ተሰነይ። ኣብ ተሰነይ መጥቃዕቲ ናትና ማለት እዩ። ዕለት ክንደይ ይኸውን? ዕለት 5 እያ ዝክራ እታ መዓልቲ ማለት እዩ። ኣብ ወርሒ እኳ ወርሒ 6 ድዩ ኣይደነው ግን ብዝኾነ ሰነድ ኣሎ እንድዩ ብዝኾነ ሽዑ እዩ መጥቃዕቲ ነይሩ። ልክዕ ኣብቲኣ ናይ ጎልጎል ናይ ወዲ ለገስ ድበሃል እቲ ሕርሻ ቦታ ነበረ። ኣብኡ ብረት ናተይ ኣብኡ ነይራ። ኣጋጣሚ ዓኪሳ ማለት እዩ ምስ ተኮስኩላ ብረት ከኣኒ ድርበይን እዩ። ብረት ከላ ወላ በቲ መምህርና ነበሩ ሽዑ ሳይ ድርበይን ብረት ብረት እያ ማለት በጃ ናትካ ህይወት ማለት እዩ። ከምዚኣ ገይረ እያ ኣብቲ ኣብ ብሬን ሒዙ ዝነበረ ነይሩ መስርዕ ናትና ርእሱ ሳ እንታይ ሽፋን ደይገብር ኢለ ከም ተማሃርናዮ ስልቲ ከይንገብር ቅልል ናብ ምኳን ተማሂርና ኢና። ግን ኣብቲ ኲናት ድውዓለካ ኒሃ ትውዕል ሒዝካልና ክንዲ ከበሮ ናብ ድኸይድ ሓፍ ኢለስ ክንዑ ቅያር ክሕዝ በዚ ከዓ ብረት ኣላ ናተይ ኣብዚ ሃርሙኒ። ሕጂ እቲ ደም ንውሽጢ እዩ ኣትዩ። ኣይደኸምኩን። ርእሰይ ግን ጨረውረው ኢሉኒ ማለት እዩ። ስለዚ ወፀት ደም። እዋ፣ ግን ተኸፍአ እዩ። ሕጂ ከምዚ ኣይረኣኹን። ሙሉጌታ ሽሙ ውፃእ ኢሉ ኣንሶላ ጥራይ እንታይ ኮይነ ኢለ እቲ ብሩዝ ውው ጠልጠል መዓንጣ ማለት ኣቢያትካላ። እዋ፣ ከምዚ ኢሉ ተወዲ ምፅእ ኢሉ በዚ ኣንሶላ ገይሩ ጠቕሊሉ። ሕጂ ዝረሳዕኹልካ። ሽዑ እንታይ ማለት፣ እንታይ ኢልካ ምስ ረኣኻዮ መዓንጣኻ ወፂኡ እዩ? ስንብድ ዋ ስጋኻ እንድዩ። ከምዚ ኢልካ ክትርእቶ ከለኻ ስንብድ ዋ እንታይ እየ ድኾን ዘለኹ ከምዚ በጊዕ ዲኻ ገለስ ናይ ነገር ታሽሙ። ሕጂ ቡምባ ኸዓ ኤፋን ነይራ በዚ። ኤፋን ነይራ ኣብዚ ገይርያ ማለት እዩ። ካብዚ ተበቲኻ ትንስ ኤፋን ኣብዚ ገይራ እቲ ፊዝ ኣይተሃርመን፣ እቲ ጣሳ ቆፎ ተሃሪሙ ማለት እዩ። እምበር ኣነ ንስኻ ኣይተራኸብናን። ፊዝ ተዝህርም። ፊዝ ተዝህርም እንታይ ኣለኹም ፋሕፋሕ ምበልና ምስ ኣቑፅልቲ። ብዝኾነ ውፃእ መዓት ኢና ማለት እየ። ሕጂስ ብጭልፋ እዩ እዚ ካልእ ተገብረ ኣሎ ኣብ ኤርትራ ታሪኽ ነግር እንዳናተይ እዚኣ ትመስል ዝዓርከይ። ሽዑ ከመይ ነይሮም እቶም ብፆትካ መፂኦም ከውፅኻ ከለዉ? እዋ፣ ሕጂ ዓንገር ምስ ሓዙኒ ኣብ ዓንገር ሰቒሎምና። ሕጂ ማይ ፅምኢ ሕማቕ እዩ፣ ኣብ ደሙ ማህረምቲ ሕማቕ እዩ። ኣብኡ ምስ ኣቡናስ ቡምባላ ኣውፅዋ ኢለ እዮም ዘኪረያ። ሕጂ ከምዚ ብጅል ብጅል ኢሉ እቲ ሚሊታሪ ተውፅኡ ሳፊ ጥራሕ እዚ ከም ሽኮቶ ኮይኑ ማለት እዩ። ደሪቡ ኣብቲ ጣዕ ኣቢሉ ቃዕ ኢላ ማለት እዩ። እቲ ፈንጃር ስለ ኣካል ደየለ ከምዚኣ ገይሮም ሒዞምና ኣብ ሓሸንኪት OR ገይሩ ማለት እዩ ዶክተር ሳሙኤል። ብዝኾነ ሽዑ ኣብቲ ኦፕሬሽን ኣእትዮምና ማለት እዩ። ክንሰግር ኢና። ሓራይ እስከ ወዲ ተስፋይ። ኣቤት። ኣብ እንዳ ስዋ ትውዕል ከም ዝነበርካ፣ ኣብኡ እውን ስዋኻ እንዳሰተኻ ምስቶም ደቂ ከባቢኻ ይኹን ካብ ካልእ ቦታ ዝመፁ ምስኦም ሓቢርካ ተስምዖም ነርካ ኢኻ ክራር። ገለ ኣብቲ እዋን እቲ ናይ ጋዕዳ ተስምዖም ዝነበርካ እስከ ሓንቲ ብክራርካ ጌርካ ኣስምዓና። ኣዘኻኺርካኒ እንዲኻ ወደይ። ኣነ ወላ ሕጂ ወላ ሃፍተ ትበና ኣብኡ ነበርኩ ኣነ። ከምኡ እየ ዝፈቱ። ጽልማት ባርያ ኣይፈቱን ዝገርመካ። ሓፈሻዊ ናብራ ጥዑም ነይሩ። ዋዕዋዕ በቃ። ጽውዋ ይበል መርበት ገዛኻ እኳ ብሎ ዓበይቲ። ላለሞ፣ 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 እሳ ጅዳ ኣነ ኻዳ። በዓል ድሩ በረኻ፣ ፊሊጶሰይ በዓል ድሩ በረኻ፣ ዓመት ዓመት ክነግድ ናባኻ፣ ኣለወኒ ናብ ዘለኻ ኣሊኻ፣ ንሰብ እኳ ትብሎ ሓደራ። ዕንጨይቲ ኻምቦ ኻምቦ ዘይከለጠ፣ ዕንጨይቲ ኻምቦ ኻምቦ ዘይከለጠ፣ ሰሚር ሓወይ ምዃንካስ ናዜና ፈሊጠ፣ እዞም ጀምዓ መሳርሕትኻስ እንደኹለ። ኣሽድድድድዱ፣ ኣሽድዱ፣ ኣሽድድድድዱ፣ ኣሽድዱ፣ ኣቦ ደይበልዕ እያ ተወሊዱ። ብሻት ጓል ደበዚቶ ደሓንትቶ፣ ብሻት ጓል ደበዚቶ ደሓንትቶ፣ ብቕዳር ገረወኛ ሃሪማቶ፣ ብገጅብ ገረወኛ ጌራ ደጊማቶ፣ ዝሃደመ መምበሽታቶ። ወይ ኣነ ኣነ፣ ወይ ኣነ፣ ወይ ኣነ ኣነ፣ ወይ ኣነ፣ ከመይ ኮንኩ ንግራት ተሓሪደ። ከም ሰብ ገለ መስል ከይመሃልካ። ነዞም ናይቲ ሽዑ እዋን ምሳኻ ዝነበሩ ንድሕሪት መሊስካዮም ከም ዘለኻ መቸም ርዱእ ነገር እዩ። እወ። ኣብ 2005 ሻነይ ዘርእስቲ ኣልቡም ኢኻ ዘርጊሕካ ነይርካ። ብዛዕባ ንኣሰራርሓ ዝምልከት ከመይ ነይሩ እቲ ዘሕለፍካዮ ጻዕሪ፣ እቲ ግጥምን ዜማን ምውህሃድ፣ ኣብኡ ተራኻ እንታይ ድመስል ነይሩ ኣብቲ ግጥምን ዜማን? ብዛዕባ እዚኣ እስከ፣ ብዛዕባ እታ ካሴት ኣልቡምካ። እሳ ጥራይ ዘላትካ ምሽ? እወ፣ ሻነይ፣ ኖ፣ ኖ፣ እወ፣ ቅድሚኡ በዓልቲ ኣሚራ፣ ብንጽል ትደርፎ ብንጽል ዝነበርካ ናይ እዩ። በዓል ብሻት፣ ነብሰ ምሓራ፣ ከይመስገንኳ ክሓልፍ ከማን ኣይደልን ማለት እዩ። ደጊመ ነይረ። ማለት ዓባይ ስነ ጥበባዊት እያ ናይ ከባቢና፣ ወላ ሃገርና ከማን። ሕጂ ጽቡቕ ገይረ ደጊመዮ ድየ፣ ኦድየንስ ህዝቢ እዩ ዝፈርዶ፣ ኣነ ግን ደሓን እየ ዝብሎ ማለት እዩ። ሕጂ ናይ ሻነይ ግን ኣብቲ ግዜ እቲ ደሓን ጥዑም ነይሩ ማለት እዩ። ይሕግዙና ነይሮም፣ ሓጊዞምና እዮም። ደማስ ባንድ ከለና ኩሎም ዳርጋ ሓጊዞምና እዮም። በዓል ጊታር ማማይል ሓወይ፣ ሳጢር ከመስግኖ ክሓልፍ ኣይደልን፣ ከመስግኖ ተረዲኣትካ ኣላ። ከይመስገንኩ ክሓልፍ ኣይደልን ማለት እየ። ከምኡ ሙሴ ዝበሃል ነይሩ፣ ወዲ ሱዳን። ሙሉኦም ምስ ደሓን እዮም፣ ሓጊዞምኒ እዮም። ተሓጋጊዝኩም ኢኹም ወፂእኩም? ተሓጋጊዝና ሰሪሕናዮ። ሽዑ ኸዓ ደሓን ነይሩ። ጽምቋ ትሰርሕ፣ መርዓ ትሰርሕ፣ ተረዲኣትካ፣ ፋይናንሻል ከምዚ ሕጂ ይከውን ነይሩ። ተረዲኣትካ ኣላ? ሕጂስ፣ ተኣታዊታስ ነይሩ። ብኡ ንብኡ ካብ ጥበብ ናብ ጥበብ ተመሓድሮ ማለት እዩ። ሕጂ ፍታ ሻነይ ደርፊ ከምዛ ዝበልኩ ዓንተ ነጊረካ ነይረ እንዴ፣ ብያ ብያ ኣላ። ኣብ ሓቀኛ ቁሩብ ተመርኩሰት ታሪኽ ኣለዋ ንሳ። እዋ። ቪያ ቪያ ኣልዒልካ ሕጂ። እንታይ ኣዘኪርካኒ? ከም ድምፃዊ ንስኻሲ ቪያ ቪያ ኣይትለምንዋ፣ ወሲኑ እዩ፣ ኣይደልየክን ይበልዋ። ከምዚ ጌርካ ንሓንቲ ጓል ቪያ ክትብላ ከለኻስ እንታይ ስለ ዝመጻካ ኢኻ ንዓኣ ከም ግጥሚ መሪጽካያ? ወይ እንታይ ተዘክሮ ትፈጥረልካ እዛ ደርፊ እዚኣ? እዋ፣ ኣታ ከተባእሰኒ ኢኻ። ቪያ እኳ ይበሃል፣ ጥልያን እኳ ኢኻ፣ ማን ሓይሊ ሓቂ መጺኻ፣ ግን ሽዑ ብዙሕ ኣፍልጦ ኣይነበረን። ግን ጥዕምቲ ኸኣ ደርፊ። እዋ፣ ግን ቅድሚኡ ከዓኒ ከም ዓበይቲ ኣያታትና ዝደረፎ ነይሩ። ኣኪዲ ቪያ ዓሻ መሲልዋ ኩሉ ግዜ ገርሂ። መብራህቱ ርኣያ ድዩ ተዘይተጋግየ ወይ ከዓ ደሓን ዝኾነ? ብኸምኡ ነቒለ እታ ቪያ እትያ እምበር፣ ኣሕዋትና ቪያ ይበሃል እዩ ዘርዲኣትካ። ኣነ ፍቕሪ ክትገልጸለን ኣለካ እምበር ቁንጅነአን ብኸመይ ከ መሪጽካያ ክትገልጸን ንስኻ? ኣለካ። እቲ ውሽጥኻ ናተን ጠባይ ካብ ውሽጥኻ ትገብሮ እምበር ኣብ ጥበብ ኣይግለጽን እዩ። ከም ቪያ ቪያ ግን ኣነ ኣብቲ ግዜ እንዳ ስዋ ኢና ንውዕል ነርና ክነግረካ። ሽማ ደሓን ይጽናሕ ብዝኾነ እንዳ ስዋ ነይርዋ ኣብኡ ሽዑ እቲ ፍቕሪ ዝበሃል ጸፊዒኒ ብዝጋምባን ብኻሶትን ገይሩ ማለት እዩ። ሕጂ እውን ንውዕል ነርና ምስቶም ባንድ ማለት እዩ። ፈቲኻያ ነታ በዓል ስዋ? እዋ፣ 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 እታ ፍቕሪ ትበሃል ሽዓ ተፈቲነ። ራይ። እምበር ዕድለይ እኳ ጽቡቕ። ዕድለይ ኣለኒ ኣኻውሕ ፍንቅል እያ ትብል እታ ደርፊ። ዕድለይ ኣለኒ መሽረፈት ይግምጥል ዕድልካስ ኣኻውሕ ፍንቅል ንሓደ ዓርከይ ተርዲኣ። ሕጂ ሲ ምስ ፈተኻያ እንታይ ጌርካ ነታ እንዳ ስዋ ዘላ ትሰርሕ? እዋ፣ ኣእምሮ ክሕምስ ሕምስ ኣቢላትኒ ነይራ። ፍቕሪ ክወጽእ ከሎ እንፋሎት ከኣ ማይ ኮይኑ ዘኒቡ ኣብቲ ግራት ፍቕርኻ ተረዲኣትካ ኣላ። ግን ኣብቲ ግዜ እቲ ሓቂ እንድዩ። በቃ ሸበጥ ሓንቲ ባጽዕ ከይድና ከነርኢ ሻባቶ ሂባትና ሓንቲ እናደረፍኩ ከለኹ ነዊሕ ታንክ ትመስል። ሓፍተይ፣ ንሓፍተይ ኣምጺኤልኪ ኢለያስ ሓደ ዓርከይ ደሓን ሽሙ ይርቋሓ ነጊሩ ኣምጺኡ ኣሎ ከም ቱታ ኢልዋስ ኣምጽኣ ኢላትና ኣምጺኤላ ሕሞሲዋ እዩ። እዋ። ሕጂ ብዝኾነ ኣብቲ ግዜ እቲ ከኣሲ ከምዚ ዓቕምኻ እንዲኻ ትገብር፣ 20 ኣብዚ፣ 20 ብሩር፣ ናይ 20 ገዚኤላ 40 ቅርሺ ማለት እዩ። ገለ ገዚኤላ ነይረስ፣ እዋይ ኣነ፣ እዋይ ኣነ ክብሎ ከለኹ፣ እቶም ጀማዓ እንታይ ኢሎም? 40 እብሉና ከምዚ ኢሎም። ተረዲእካ? 40 እንታይ እያ? 40 ቅርሺ፣ ነቲ 20 ቅርሺ፣ ነቲ 20 ቅርሺ ዝገዛእኩላ። ንዓ ንኽትፈሳ ድማ ቅርሺ ሂብካ ግዜ ኸይድ። ተላፋልፈኒ ኣለኻ ደኣ እምበር ጉድ ረኺበ ደሓን እዩ። 40 ሳጓ ወፂእካ ማለት እዩ ዋላ? ኖ፣ ኖ፣ ሳጓ ይወፀኒ። 40 ቅርሺ ዘክራ ማለት እዩ። እሞ ምስ ሃብካያ እንታይ ኢላትካ እሳ? ገዲፋትካ እያ? ተጋዲፍና እንዲና ሽዑ ደኣ፣ ግን ኣብ ሓቀኛ ታሪኽ ተመርኮሰ። ሽዑ ኒዓ ሂድለይ ኢለ እያ ኣነ ሽዑ ኸኣ። ምሽ? እስከ ብኽራር ኣስማዓና። እግረ እንዲኻ ኣምፂእካ ዕላል እያ። ብያ ብያ ኣይትሎምንዋ፣ ወሲኑ እዩ ኣይደለክን በልዋ። ትኺድ ትኺድ ኣይትሎምንዋ፣ ብዘብለጭልጭ መልክዕ ኣይትደነቑላ፣ በሊሕ መላጸይ ልባ ኣይትገደሱላ። ትኺድ ትኺድ ኣይትሎምንዋ፣ ወሲኑ እዩ ኣይደለክን በልዋ። ቪያ ቪያ ኣይትሎምንዋ፣ ብዘብለጭልጭ መልክዕ ኣይትደነቑላ፣ በሊሕ መላጸይ ልባ ኣይትገደሱላ። ነዊሕ ዓመታት ብሓንሳብ ነቢርና፣ ኣብ ዝኣተናዮ ምሒልና ጥሒልና። ኣፍሪስክዮ ኸድኪ ውዕል ናይ ክልቴና፣ ገንጢስክዮ ኸድኪ ሓረግ ናይ ፍቕርና። ዕድለይ ኣለኒ ኣኻውሕ ዝፍንቅል፣ ቃላይ ኣሰንጢቑ ከም ሩባ ዝፍልፍል። ወላ እንተ ሓሰብኪ ሓሳበይ ክዝምብል፣ ብኹለየ ናብራ በይነይ ክነብር። ላዛ ፍቕሪ ኣስተማቒረ ስኢነዮ፣ መርሚረ ሓሲበ ደኒነ ሰንቲነ ገዲፈዮ። ወይ ኣነ፣ ወይ ኣነ፣ ወይ ኣነ ከምዚ ድኢደይ። 40። ጽልዋ ናይ ስድራኻ፣ ኣቦኻ፣ ኣዴኻ፣ ዋላ እውን የሕዋትካ፣ ኣብቲ ንስኻ እንዳ ስዋ ትውዕለሉ ዝነበርካ፣ ናብኡ ንኽትከይድ ደፋፍኡኻ ነይሮም ዶ? ነዚ ሕጂ ኣጥሪኻዮ ዘለኻ ናይ ቀደም ደርፍታት ዘኪርካ ተስምዓና ዘለኻ፣ እንታይ ጽልዋ ነይርዎም? ስድራኻን የሕዋትካን፣ ከምኡ ድማ እቲ ዝዓበኻሉ ገዛውቲ፣ ነዚ ናይ ባይታ ስነ ጥበብስ ማዕረ ክንደይ ጽልዋ ገይርልካ? ከመይ ትዝክሮ? እዋ፣ እቲ ጽልዋ እኳ ናብቲ ግዜ ክዝክሮ ከለኻ፣ ኣቦይ ኣደይ ኣይድግፍዎን እዮም ክነግረካ። ትምህርቲ የኣብዩኻ ነይሮም? ተምሃር ይኣብዮም ነይሮም። ወላ ካብቲ ኣሕዋተይ ከማን እንድዒ ናይ መን ወሲደ፣ እንድዒ ናይ ጥንቲ ዝጸንሐ ዘርኢ ከይህሉ ማለት እምበር የብልናን። ሓቂ ዘረባ ሓይሽ ማለት ግን ሞያ ሞያ እንድዩ። ትሕዞ ስምዒት እዩ ብዙሓን። እምበር ኣሕዋተይ ብምልኦም ናቶም ሞያ ዘለዎ ንኣሽቱ እዮም። ኣብኡስ የለውን ክነግረካ ኣብቲ ሞያ ማለት እዩ። ሓደ ወዲ ኣሎ ይኤ ሽሙ ቆልዓ፣ እሱ ቁሩብ ይፈታተን ደርፍታት ማለት እዩ ክነግረካ። እግረ መንገደይ እምበር ጽልዋ ኣይነበሮን። ካልኣይ ናብ ቤት መስተ ክድ ምስ ስድራ የለን። ሓቂ ዶኒ? ተሓቢእኻ ድሕሪ ስዋ ሰቲኻ ከማን ካሪመ ገጽቢጽካ ኢኻ ትኣቱ ማለት እዩ። ወዲያትካ ክትክተና ነይሩ እዩ ኣቦና። ትስዕሮም ነይርካ ማለት እዩ። ተሓቢእኻ። ተሓቢእኻ። ተሓቢእኻ እቲ ቦታ ጽልዋ ኣለዎ እንድዩ። ትምህርታዊ ሓዘልን ናብ ነገር ናይ ገለ ነገር ካወዘካ እንድዩ። ክልተ ነገር ብል ማለት እዩ። ኣባሻውልን መናፈሻ በዓል ጨርሕን ኣብኡ ከም ዝዓበኻ እንዲኻ ኢልካና፣ ከመይ እዩ እዚ ክትዝክሮ? እቲ ጽልውኡ ናቱ እንታይ ይመስል? ዋ፣ ከባቢ ጨርሒ ማለት እኳ ማእኸል ኣስመራ ማለት እዩ። ዘማእኸለት ጨርሒ ከማን ኢሎም ቅድሚ ሕጂ ገሊጾሞ ነይሮም እንድዮም። ጨርሒ ማለት ንኹሉ ኣባሻውል ሓድሽ ዓዱ ዞባ ሸውዓተ ዝበሃል ነገርካ ዞባ ዓዛ ንኹሉ ዝጸሉ ቦታ እዩ። ኩሉ ከዓኒ እቲ ዘሎ ሰብካ ሕልናዊ ሰብ እዩ። ካልእ ድፈልዮ እኳ የብሉን፣ ካብቲ ድፈልጥ ዘይፈልጥን ማለት እዩ። ሕልና ተለኻ ሰብ ኢኻ ማለት እዩ፣ ሁማኒቲ ማለት እዩ። ሓፈሻዊ ናብራ እዩ ነይሩ። ቁሩብ ኣብዚ ሕጂ ሰብ ይለዋወጥ፣ እቲ ግዜ ከዓ ይቀያየሮ ኮይኑ እምበር እቲ ቦታስ ክንደይ ደዕበየ እዩ። ተፃወቲ ኩዕሾ፣ ኣቦና ኣልኣሚን ዓብደለጢፍ፣ የማነ ባርያ ከይተረፈስ ኣብኡ ዳርጋ ድመፀሉ ግዜ ነይሩ እዩ። እንዳ ኣፍሮ ድበሃል ቦታስ ኣለዎ ማለት እዩ። ብጣዕሚ ድንግል ቦታ እዩ። ባሻውል ማለት ድንግል ቦታ እዩ። ተረዲኣትካ? ንዓኻ ሕጂ መን ጸልዩኒ ትብል? እስኻ ናይ መን ደርፊ? ብዙሓት ደረፍቲ እንዲኻ ትደግም ነርካ፣ ናይ መን ቅዲ ወሲደ ትብል? ኣነ ካብ ናብ ኣይፈላለዩን እዮም። ኣነ ነግረካ፣ ስነ ጥበብ ሃገርና ኩሎም በቃ ከምዚ ስካላ ስካላ ክትፈልዮም ኣይትኽእልን ኢኻ። ኩሉ ፈትዋ ኣነ ነግረካ፣ ብልቢ ግን ከም ሰብ ኩሉ ክድቁስኩሰኒ ብዙሕ ሓበሻዊ ናብራ ስለ ዝደርፍ ዝነበረ፣ ኣቦና የማነ ባርያ ፈትዎ። እቲ ሕልፍ ዝበለ ማለት እዩ እምበር ኩሎም ኣብርሃም ስነ ጥበባዊ ኩሎም ነብሱ መሓሮ። ኩሎም ዓበይቲ ደረፍቲ ሲ ወላ ኣብቲ ያታ መጺኻ በዓል ኣቦና በረኸት መንግስተኣብ ከማን ቀለልቲ ሰባት ኣይኮኑን። ሕጂ ይወዳደር ኣይኮንኩን ዘለኹ። ከምዚ ሕቶ ከባድ ሕቶ እያ እዚኣ። ማለት ሲ ጎስጒሶም እዮም ስምዒታዊ ን70ታት ን60ታት ደርፊ ድስማዕ። ምሽ ከምዚ ሕጂ ሓንቲ ክልተ ደርፊ ጥራሕ ክደርፍ ናይ ወርሒ ድስማዕ ደርፊ ኣይኮነን ደሪፎም ንሶም። ሳልሳይ ወለዶ ኣብጺሕሎም ኣሎ ድሰምዖ ደርፊ። ከምኡ ክንደርፍ ኢና ኸኣ ንብገስ እሞ ንሱ እዩ። ሎሚ ኸኣ ደርፊ ወጽእ እንድዒ። ሕማቕ ደርፊ ኣሎ ይብሉኒ ኣለዉ ንፉዓት ኣለዉ። ኣብዚ ሕጂ እዋን ምስ ጉጅለ ባህሊ እዚ ምዕራብ ኢኻ ዘለኻ። ተራ እዛ ጉጅለ ከመይ ትገልጾ? ምስቶም ድምጻውያን ሙዚቀኛታት ሓፈሻዊ ከመይ እቲ ውህደትኩም? እዋ እዚ ምዕራብ ማለት እታ ኣሃዱ እታ ጉጅለ እቲኣ ቀላል ጉጅለ ኣይኮነትን። ነግረካ እዋ ርዝነታ ስጋዕ ሕጂ ቦታ ዘሎ ርዝነት ኣለዋ እያ። ኣነ እንዳ 28 ነይረ ክፍለ ሰራዊት ኣብ ዝቕርብ ግዜ እየ ናብኡ መፅየ። ግን ትልወጥ ኢኻ ምስ መሳቱኻ ከምቲ ዓንተ ዝብልካ ሕማቕ የሕምቐካ እዩ ንፉዕ የንፍዓካ። ኣብኡስ ሃጢረ ክብለካ ዳርጋ ኣሉታዊ ጎኒ ሰቢሐ ክብለካ ዝኽእል ማለት እዩ። ፃዕቂ ትሬኒንግ ኣብ ቁርት ነይርና ማለት እዩ። በቲ በረኻ ኣሎ ትገብር ናይ ቮካል ድምፂ እቶም ሙዚቀኛታት ከዓ ወላ እቲ ዕድመ ማእኸላይ ይንኣሱ ንኣሽ ኣለዉ ማእኸሎት ኣለዉ ከም ደረጃና ኣሎ መሰል ግን ኩሎም ንፉዓት እዮም። እቶም ሙዚቀኛታት ኣብኣ ነበሩ ንፉዓት እዮም። ከመስግኖ ዘሊ ኣብኡ ከማን እግሪ መንገዲ እቲ ጉጅለስ ምስ ወዲ ገሬ ማለት እዩ ንፉዓት ሓዛይ ሕዛ ነይሩ ተባሃሊ ማለት እዩ። ሕጂ ጥሙር ድሕር ኮንካ ኩሉ ሻዕ ከዓኒ ብጣዕሚ ትድንፍዕ ኢኻ ኣይትጎድልን። ፕላስ እናገበርካ ክንዲ ማይናስ ፕላስ ትገብር ማለት እዩ። ትጸልኦ ባህሪ እንታይ እዩ? ባህሪ ዝጸልኦ ሓሳውን ትዕቢተኛ። መጻኢ መደባትካ እንታይ ድመስል? ኣሕጽር ኣቢልካ ምስታ ዘለሃና ግዜ ኣሕጽር ኣቢልካ መጻኢ መደብካን ናይ መወዳእታኻ ሓንቲ ጥዕምቲ ትብላ ከዓኒ ደርፊ ተስማዕና። እወ ሕጂ ከም ዝበልኩኻ እቲ ጥበብ ይንቀሳቐሰካ እንድዩ ባዕሉ ኣብ ውሽጢ እዩ። ኣታ እንታይ ኮን ጠፊኡ ይብለኻ ሰብ ጉዳይካ ነብስኻ ትፈልጣ ባዕለይ እየ ዝፈልጦ ዘለኹ ደራፋይ ሕጅካን ሕጂ እቲ ጸገማት ከም ዝገልጾ ዝኮ እንዲ ደጋጊመ ክገልጾ ይደልኒ ኣብ ኣለኹ ብጻዕሪ ማለት እወ ኣብ ስራሕ ኣለኹ። ብዝኾነ ግን ሰብ ንዓ ድሕር ከምዚ ኢሉ ተሓበር ደርፊ ላትካ እሞ ኣነ ክሊፕ ገብረልካ ኢሉ ድመጸ እንተኾነ ናይ ገንዘብ ስስዐ የብለይን። ሕጂ ብሕጂ በጺሓ ንብስነ ጥበብ ክህፍትም ኣይኮንኩን ሒዝካኒ ባህላይ ጥበብ ናብ ጥበብ ኣብኡ እየ ክመውት ደሊ። ግርማ ሓባ ጉድ እምበር ኣምጺኡለይ ዘይፈልጦ ሕማም ኣብ ልበይ ሐዲሩለይ ነታ ዘፍቂራ መን እሞ ዝነግረለይ ንስኺ እታ ኣርነቢ ዝብሉኺ እውን ስምዕዮም ንስኺ እታ ኣርነቢ ዝብሉኺ እውን ስምዕዮም ስድራኺ እዮም ስድራኺ ኣበይ ከይትኸድዮም ዓሻ ድየ ናበይ ከይከደኪ ሕልቲ ኢኺ ናበይ ከይትኸዲ ዋይ እንተደልየ እውን ደሃይኪ ክሓተልኪ። ስኒ ጀዲደየ ካቲና ኢደየ እንዳዳሎና እምበር ኩላትና ሓጃየ ኩላትና ሓዳየ ዋይ ኣብ ሻውረይ ክንጨርም ከለና ዋይ ሓድሽ ዓዲ ብሓንሳብ ከለና ዋይ ኣብ ፈረብያ ክንበጽሕ ከለና ኣብታ ዓባይ ባቡር ክንስቀል ከለና ዋይ ነፋሲተይ ክንናፈስ ከለና ኣብ ነፍሊጶሰይ በዓል ዱር በረኻ ክንነግዶ ከለና ክንነግዶ ከለና ሓደራኺ ማርያም ኣይትፈላልይና ሓደራኺ ማርያም ኣይትፈላልይና። ናኒ ጠራ ናኒ ናኒ ኣሰዓት ወሰዳ ባቡረይ ተጊጋ ኣሰዓት ወሰዳ ባቡረይ ተጊጋ ኣርሑል ማሳዋ ተጅር መሬሳ ኣርሑል ማሳዋ ተሽር መሬሳ። ሃሊለ ሃሊለ ወዲ ተወሊደ ሃሊለ ሃሊለ ወዲ ተወሊደ ኮኾብ መኻብክዎ ካብ ሰማይ ናውሪደ እሞ እንታይ ይገብር ዘይከኣል ኮነ። ኣይኮነ። እዋይ ጥዋ ጥዋ 34። እዋይ ጥዋ ጥዋ 34። በዚ ድሓሊፋ እሳን መሓዛን። በዚ ድሓሊፋ እሳን መሓዛን። Thank you። የቐኒልና ድምፃዊ ኣንገሶም ተስፋልደት፣ ኣዝዩ ጥዑም ዝኾነ ደርፍታት ንገለ ተኸታተልትና ንድሕሪት መሊስካ ኢኻ። Thank you፣ የቐኒለይ። ንዓና ከዓኒ ኣዘናጊዕኻና። ብጣዕሚ እቲ ስነ ጥበባዊ ስራሕካ ከዓ ከም ተንፀባርቆ ብግብሪ ርኢናካ። ኣዝዩ ሰሓብነት ዘለዎ ዕላል እዩ ፀኒሑ። ኣዚና ኢና ነመስግነካ። ኣብ ቀፃሊ ናይ ስራሕካ ከዓ ዓወትን ኣሳልጦን ኣብ ዝለዓለ ደረጃ በሪኽካ ንስነ ጥበብ ብዝለዓለ ክትዋስኣሉን ክትፅዕረሉን ከዓ ለበዋይ ከመሓላልፈልካ ደሊ። የቐኒለይ። ንእሽተይ ኣብ ሓሪታ ክብለካ ማለት ኩሉ ዝምስገን እንድዩ እቲ ስነ ጥበባዊ ዘሎ ንእሽተይ ንዓብዩ፣ ከም ዝበልኩኻ ገለ እዋ ኣብቲ ናይ ቤት ትምህርቲ ላይፍ ዝነበርናሉ ኣዕሩኽትኻ ትዝክር ኢኻ፣ በዓል ዘካርያስ ኣሮን ታክሲስታ፣ ሰላምታ ክብሎ ማለት መቕረብ ኣዕሩኽትኻ እንድዩ። እዚ ኣኪለ ዝበልኩኻ ክንተሓገዞ እቲ መደበር ዝወዲ ረኽብካ ተሓጋጊዝካ እዩ። ብሕጂ መዓሽ ሓገዝ የድልየኒ ኣሎ። ንዓይ ከዓ ዘኪርኩም ስፋይ ዳግማይ ትንሳኤ ክኾነ ኢልኩም ስነ ጥበብ ኢልኩም ዘኪርኩም ደባራበርኩምኒ እቲ ምብርባር ኣብ ልበይ እቶ፣ ንኩሉ መሳርሕትኹምን ኣብ ውሽን ኣብ ደገን ዘለኹም ከመስግን እፈቱ። ኣብ ቀፃሊ ግዜ ከዓኒ ኣብ ውልቅኹም ዘሎ ናይ ገዛ ናይ ጋዕዳ መደብ ክገብረልኩም ንኩሎም ሓብረለይ መሳርሕትኻ ኣብለካ። ኣጋጣሚ እዚ በዚ ዘረባ ከይነብዝሕ። ኣረ፣ የቐንየልና ተስፋይ። ኣረ፣ ምፅዋዕካ ኢና። ገንዘብካ። ኣዝየ ነመስግነካ። ኣረ፣ ይዝዓል። ዝኸበርኩም ተኸታተልትና፣ ትሕዝቶ መደብ ማእገር ኣብ ዝተዛዚሙ ኣሎ። ምስ ዝተረፉ መደባት ኤሪ ቲቪ ሰላም።